መሪር ቆጽሊ እዚ እጽዋት እዚ ቨርኖኒያ አሚግዳሊና ይበሃል። በተለምዶ መሪር ቆጽሊ ተባሂሉ ትፍለጥ እዩ። ኣብ ጥንቲ ዘመን ኣብ አክሱም ኣብ አፍሪካ ኣብ ባህላዊ ሕክምና ብሰፊሑ ይጥቀሙሉ ነይሮም። ባህላዊ መድሓኒት ኣጠቃቅማ መሪር ቆጽሊ ቨሮኒኒያ አሚግዳሊና መድሓኒት ዓሶ እቲ መሪር ቆጽሊ ንሕማም ዓሶን ሰዓልን ንምፍዋስ በተለምዶ መጥሓን በመግባር ወይ ድማ ነቲ ፍሩይ ቆጽሊ ብምሕያኽ ወይ ብምሕኻኽ ይጥቀሙሉ ነይሮም። ሓገዝ ምሕቐቂ ምግቢ ንምሕቐቂ ምግቢ ንምንቕቃሕ ዝሕግዝ ኮይኑ መብዛሕትኡ ግዜ ንሕማም ከብድን ፀገማትን ማዓንጣን ከም ምሕቓቂ ምግቢ ተምላስን ንምድሓን ይጥቀሙሉ ነይሮም። ምቁፅፃር ሽኮር ደም መሪር ቆጽሊ ብባህሊ ሕማም ሽኮር ንምምሕዳር ደረጃ ደም ንምንካይን ይጥቀሙሉ ነይሮም። እዚ እውን ፍቱን ከም ዝኾነ ይገልጹ። መርዛም ነገራት ምውጋድ ንጸላም ከብዲ ንምጽራይ ደም ንምጽራይን ውፅኢታዊ ኮይኑ ተረኺቡ እዩ። አንቲ ኢንፍላማቶሪ አንቲ ማይክሮቢያል ንረኽሲ ሕማማት ቆርበት ከምኡ እውን ንምሕያው ይጥቀሙሉ ከም ዝነበሩ ብሰፊሑ ተገሊጹ ንረኽቦ። ምዕባይ ሕማም ምክልኻል መሪር ቆጽሊ ንናይ ምክልኻል ዓቕሚ ንምሕያል ብዘለዎ ዓቕሙ ይወሃቦ። እዚ ፍሉጥ እንትኸውን በዚ አጋጣሚ ሼር ኮፕሊንክ ኣይንረስዕ። ሕብረተሰብና ንኽጥቀመሉ ነበራትዕ ንሓግዝ። ታንክ ዩ